ሰላም ተኸታተልትና ሎሚ ድማ ብሓድሽ መደብ መፂና ኣለና ኣብ ናይ ሎሚ መደብና ምስ ዶክተር መብራህቱ ብዛዕባ እዚ ናይ ሶማሊላንድ ኩነታት ብፍላይ ከዓ እስራኤል ንሶማሊላንድ ከም ሃገር ኣፍልጦ ሂባታ ኣላ ናይ መጀመርያ ሃገር ንሶማሊላንድ ዝፈለጠታ እውን ኮይና ኣላ ብዛዕባ ኣብ ከባቢና ዘለዎ ፅልዋን ክንዛረብ ኢና መጀመርያ ግን እዛ ሶማሊላንድ ትበሃል መን እያ ወይ ካብ ሶማልያ ከመይ ኢላ እውን ተፈልያ ከም ሃገር ክትፍለጥ ትደሊ ደላ ዝብል ኣገዳሲ ዛዕባ ስለ ዝኾነ ብዛዕባኡ ክንጅምር መስለኒ ዶክተር መብራህቱ ኳዕ ደሓን መጻእካ بعد عن صنعك سامسونج كم يعنيها كم صنعتنا كم يعنيهم كم تزبلك يا تي زمانا بزحات ብሄራት ሃይማኖታት ከባቢታት መንነታት ዝሓዘ ከባቢ እዩ ዳርጋ ኩለን ሃገራት ኣብ ውሽጠን ብዙሕነት ኣለዎን ከምቲ ኩሉ ግዜ ዝግለጽ ንኣብነት ሶማልያስ ብቋንቋ ብሃይማኖት ብብሄር ሓደ ህዝቢ ከሎ ግን ኣብ ውሽጡ ከዓ ፍልልያት ኣሎ ሕጂ ብዙሕ ግዜ ኣብቲ ከባቢና ብሃይማኖት ብብሄር ብከባቢና እቲ መንነት ትገልጾ ግን ካብኡ ትሕት ኢልካ እውን እቲ መንነታት ከከምቲ ታሪክ ናይተን ሃገራት ልዒሉ ክወፅእ ክእል እዩ ምክንያቱ እቲ ፖለቲካ እተን ሃገራት ዝተሰርሓሉ ዝተፈላለየ ስለ ዝኾነ ሕጂ ብዙሕ ሰብ ንሶማልያ ስለምንታይ እያ ሓደ ህዝቢ ሓደ ሃይማኖት ሓደ ብሄር ሓደ ከባቢ ከሎስ ተፈላለዩ ዝብሉ ኣለዉ ግን እቲ መበገሲ እቲ ምንጭ ፍልልያቶም እቲ ቀቢላዊ ኣተሓሳስባ ወይ ከዓ ኣተሓሓዛ ናይቲ ፖለቲካ እዩ ናይ መንነት ፖለቲካ ወይ ከዓ ክብርታት ወይ መንነት ኣብ ታሕቲ ኣብ ፖለቲካ ተኣትዩ ዋላ ናይ ዓዲ ዋላ ሓደ ህዝቢ ሓደ ኣሕዋት እውን ኾኑ ትፍልልያቶም ዕሙቕ ዝበለ ክኸውን ይኽእል እዩ ሕጂ ናይ ሶማልያ ፍልልያት ብናይ ቀቢላ መንነት እዩ ዝበዝሕ ግዜ ዝግለጽ ካብኡ ሓሊፍካ ከም ሶማሊ ከም ህዝቢ እንድሕር ወሲድናዮም እውን መግዛእቲ ብዝፈጠሮ ምኽንያት ናብ ብዙሓት ሃገራት እዮም ተፈላለዮም ዘለዉ ሶማል ኣላ ብዓብያ ኣብ ሶማሊላንድ ዘለዉ ኣብ ጅቡቲ ዘለዉ ኣብ ኢትዮጵያ ዘለዉ ኣብ ኬንያ ዘለዉ ዳርጋ ብሓሙሽተ ሃገራት ዝተፈናጨሉ እዮም ከም ህዝቢ ሕጂ እዚ እቲ ዝበልናያ ናይ ቀቢላዊ መንነትን እቲ ናይ መግዛእቲ ታሪክን ድሕሪኡ ድሕሪ መግዛእቲ ዝመፀ ናይ ህንፀት ሃገር ፀገማትን ተደማሚሩ ሶማልያ ሓደ ሓያል ሃገር ኮይና ከይትወፅእ ኣብ ፍልልያታ ኣትያ ከም ትርመስ ዝገበራ ካብኡ እዩ ኣብቲ ናይ መግዛእቲ ውዕላት ተርኢና ጅቡቲ ወይ ከዓ እቶም ዒሳ ዝበሃሉ ክፋል ሶማልያ ኣብ ትሕቲ ግዝኣት ፈረንሳ ዝነበሩ እዮም ሶማሊላንድ ኣብ ትሕቲ ግዝኣት እንግሊዝ ዝነበረት እያ እታ ኣብ ታሕቲ ዘላ ሶማልያ ወይ ዓባይ ሶማልያ ከዓ ኣብ ታሕቲ ግዝኣት ጣልያን ዝነበረት እያ ካብኡ ሓሊፍካ ከባቢ ኦጋዴን ዝበሃል ሕጂ ሶማሊ ክልል ዘሎ እሱ ኣብ ትሕቲ ኢትዮጵያ ዝኣተወ እዩ መንጎ ምኒልክን መንጎ ኢጣልያን ከምኡ መንጎ እንግሊዝን ኣብ ዝተገብረ ውዕል ገሊኡ ክፋል ናይ ሶማልያ ኣብ ኢትዮጵያ ኣብ ኦጋዴን ኣትሎ ገሊኡ ክፋል ከዓ ኣብ ኬንያ ኣሎ ማለት እዩ ሕጂ ከምቲ ንፈልጦ ኣብ ታሪክ ኤርትራ ከም ንፈልጦ ደድሕሪ ካልኣይ ኩናት ዓለም እተን ኣብ ትሕቲ መግዛእቲ ጣልያን ዝነበራ ሃገራት ግዝኣት ጣልያን ተሳዒሩ ብእንግሊዝ ተሳዒሩ ክወፅእ ከሎ እተን ኣብ ትሕቲ ጣልያን ዝነበራ ግዝኣታት እንታይ ይኹና ተባሂሉ ኣብ ውድብ ሕቡራት ሃገራት ከም ሕቶ ቀሪቡ ሊብያን ሶማልያን ናፃ ክወፅኣ ክወሰን ከሎ ኤርትራ ከዓ ብፌደሬሽን ምስ ኢትዮጵያ ከም ትሕወስ ኮይኑ ማለት እዩ ሕጂ ኣብ 1900 ኣብ ሰነ 1960 ሶማሊላንድ ናፃ ሃገር ኮይና ግን ድሕሪ ቁሩብ መዓልታት ከዓ ምስታ ናይ ጣልያን ሶማልያ ዝነበረት ምስኣ ተሓዊሳ ከዓ ሪፐብሊክ ሶማልያ ኮይነን ማለት እዩ ሕጂ መጀመርያ እታ ሶማሊላንድ ናይ ብሪጣንያ ግዝኣት ወይ ከዓ ብሪቲሽ ፕሮቴክቶሬት እያ ነይራ ሓንቲ ከዓ ትሕቲ ጣልያን ዝነበረት እያ እዚአን ብድልየተን ኣብ 1960 ኣብ ሓምለ 1960 ሓቢረን ሓደ ሪፐብሊክ ናይ ሶማልያ መስሪተን ማለት እዩ
ድሕሪኡ ን30 ዓመታት ብሓደ ከም ሃገር ኮይነን ጸኒሐን ኣብ 1990 ምስ ምውዳቕ ናይ ስርዓት ስያድ ባረ ተተሓሒዙ ናይ ሲቪል ወይ ከዓ ኣብቲ ሃገራዊ ናብ ውሽጢ ግጭት ስለተለዓለ ቶም ሶማሊላንድ ኣብቲ ዝነበርዎ ናፃ ሃገር ክኾኑ መሰል ርእሰ ውሳነ ክህልዎም ክሓቱ ምስ ጀመሩ ካብታ ቀንዲ ሶማልያ ወይ ከዓ ካብ ስርዓት ሞቃዲሾ መጥቃዕቲ ወሪድዎም ጆኖሳይድ ተፈፂሙና እዮም ዝብሉ ካብኡ ኣትሒዞም ካብ 1990 ክሳብ ሎሚ ናፃ ሃገር ናይ ምዃን ድሌቶም ክረጋግፁ ይፅዕሩ ኣለዉ ብዙሓት ሃገራት ሶማልያ ናፃ ክትከውን ኣለዋ ዝብሉ እኳ እንተኾኑ ንኣብነት ኣብዚ ናይ ዓዲ እንግሊዝ ፓርላመንት ብፍላይ ከዓ ኣብቲ ሃውስ ኦፍ ሎርድስ ዝበሃል ናይ ፖለቲካ ውሳነ ከመሓላልፍ ኣይክእልን እዩ ምክንያቱ ብህዝቢ ዝተመርፁ ወከልቲ ስለ ዘይኮኑ ከም ዝርርብ ከም ዘተ ከም ዛዕባ ተላዒሉ ግን ብዙሕ ግዜ ገሊኦም ሎርድስ ሶማሊላንድ ዳርጋ ናፃ ሃገር እያ ዘላ ስለዚ ተፈላጥነት ክህባ ኣለዎ መንግስቲ እንግሊዝ ክህባ ኣለዎ ዝብሉ ብዙሓት ኣለዉ ግን ብዝተመርፁ ወከልቲ ህዝቢ ኣይኮኑን ስለዚ ብመንግስቲ ብሪጣንያ ሶማሊላንድ ከም ሃገር ኣይትፍለጥን እያ ግን ዝተፈላለዩ ዝምድናታት ኣሎ መንጎ ብሪጣንያን መንጎ ሶማሊላንድን ናይ ሓገዝ ከምኡታት ዝመሰለ ከምኡን ካልኦት ሃገራት ንሶማሊላንድ ከም ሃገር ዘይፈልጥዋ ከለዉ ክሳብ ናይ ዲፕሎማሲ ዝምድና ንኣብነት ኢትዮጵያስ ኣብ ሶማሊላንድ ኣብ ሃርጌሳ ቆንስላዊ ቤት ፅሕፈት መስሪታ እያ እዚ ቤት ፅሕፈት እዚ ግን ብፍቓድ ሞቃዲሾ ዝኾነ እዩ ክሳብ ሎሚ እቲ ሃገር ናፃ ሃገር ኮይና ክትፍለጥ ትደሊ እኳ ትኾነት ክሳብ ሕጂ ብማሕበረሰብ ዓለም ብውድብ ሕቡራት ሃገራት ይኹን ብኣፍሪካዊ ሕብረት ከምኡውን ብሃገራት ተፈላጥነት ኣይረኸበትን እዚ ብእስራኤል ዝተዋሃባ ተፈላጥነት ሓድሽ ነገር እዩ ብኡ ኢኻ ኣዘራረብ ዝኸውን ዘሎ ብዙሓት ሃገራት ኮኒኖን ኣለዋ ግን ኣብኡ ዝውዳእ ኣይመስለንን እቲ ዘተ ወይ ከዓ እቲ ዝርርብ ይጅምር እዩ ዘሎ ስለዚ ክንዕዘቦ ኢና ብቐፃሊ እወ ዶክተር መብራህቱ ምናልባሽ ኣገደስቲ ነጥብታት ኣልዒልካ ኣለካ ሓደ እዛ ሎሚ ሶማሊላንድ እንብላ ዘለና ግዝኣት ናይ እንግሊዝ ምንባራ ኣብ 1960 ብፍላይ ከዓኒ ኣብ ወርሒ 7 ናይ መጀመርያ ምዛ ብጥልያን ትግዛእ ነበረት ሶማሊላንድ ተሓዊሳ እዛ ሕጂ ዓባይ ሃገር ንፈልጣ ሶማልያ ከም ድፈጠረት እንተኾነ ኣብቲ ሰነ ናይ 1960 እዛ ሶማሊላንድ ወይታ ናይ ብሪቲሽ ሶማሊላንድ ብመንግስቲ ብሪጣንያ ዳርጋ ናፅነት ተዋሂባ ነይራ እያ ብፍቓዳ እያ ምዛ ናይ ጥልያን ሶማሊላንድ ሓቢራ እዛ ዓባይ ሃገር ንድፈጢራ ማለት እዩ እቲ ካልኣይ ኣገዳሲ ናብዚ ዝገብሮ ኣብዚ 1990 ናይ ምስ ምውዳቕ ናይ ስያድ ባረ ዝመፀ ናይ ሶማልያ ፋሕ ምባል ክትብሎ ትኽእል ኢኻ ግን ኪንኡ ዝኸደውን እዚ ከምዚ ዝበልካዮ ሶማልያ ሓደ ህዝቢ ብመጠን ብሄር ብመጠን ሃይማኖት ብመጠን ብብዙሕ ነገር እኳ እንተኾኑ በቲ ናቶም ክላን ወይ በቲ ናቶም ብትሑት ጉጅላዊ ኣመቓቕላ ተመቒሎም እዮም ዳርጋ ኣብ ከምዚ ፋሕፋሕ ድብሉ ዘለዉ ንሪኦም ዘለና ካብኡ ሓሊፍካ እውን መስለኒ ሶማልያ ፈደራል ዝኾነት ሃገር እያ እቲ ፈደራላዊ ኣቀማምጣ ናይቲ ሃገር እውን ዳርጋ ናብቲ ክላን ዝተመስረተ እዩ ክትብሎ ትኽእል ኢኻ ምክንያቱ እቶም ሓደ ተመሳሳሊ ክላን ዘለዎም ኣብ ሓደ ከባቢ ስለ ዝቕመጡ ከምዚ ሕጂ እንዳ ዓይሳ ክትብሎም ፀናሕካ መብዛሕቶም ኣብቲ ሶማሊላንድ ስለ ዘለው እሶም እዮም እውን ዳርጋ ንናፅነት ዝደፍኡ ዝበሃል ነገር ኣሎ ቅድሚ ናብቲ ካልእ ነጥብታት ምኻድና ምስለኒታ ኣብዛ ሓንቲ ኣገዳሲ ትመፅእ እቲ ናይ ሶማልያ ኣቃወማ እቲ ናይ ክላን ምስቲ ናይ ፈደራል ምዃና ሃሲቦ ዶ ትብል እቲ ፈደራላዊ ምምሕዳር ተራ ኣለዎ ዶ ኣብዚ ኩነታት እዚ ኣሰሓቢ እዩ ንኣብነት እቲ ዘሎ ፈደራላዊ ስርዓት ሕጂ ዜጋታት ወይ ከዓ ፕረሲደንት ክምረፅ ከሎ ኣብ ሶማልያ ዜጋታት ኣይኮኑን ዝመርፅዎ እቶም መራሕቲ ቀቢላታት ወይ ከዓ ቺፍስ እሶም እዮም ዝመርፅዎ ሕጂ መን ኣፍተወ ነቶም መራሕቲ ቀቢላታት
ኣገዳሲ ግደ ኣለዎ ማለት እዩ ሕጂ ከም ዝበልከያ ኣብ ሶማሊላንድ ንኣብነት እቲ ዓብላሊ ቀቢላ ኤሻቅ እዩ እቶም ኤሻቅ ሕጂ መብዛሕትኦም ክፍለዩ እዮም ዝደልዩ እቶም እቲ ኮር ግሩፕ ናይቲ ሶማሊላንድ ንሶም እዮም ከባቢ ሃርጌሳ በርበራት ዓበይቲ ከተማታት እቲ ከባቢ ዝበዝሐ ህዝቢ ዘለዎ ንሶም ስለዝኾኑ ካብኡ ንምብራቅ ትኸይድካ ንኣብነት ወይ ከዓ ንደቡብ ምብራቅ ትኸይድካ ምስ ፑንትላንድ ዝዳወቡ ናብ ወሽመጥ ዓደን ገጾም ዝቐርቡ ንኣሽቱ ጉጅለታት እውን ኣለዉ ሕጂ ዋላ ኩሎም እኳ ኣብ ትሕቲ ግዝኣት እንግሊዝ እንተነበሩ ነዚ ናፅነት ናይ ሶማሊላንድ ዘይደልዩ ኣለዉ ንኣብነት ኣብዚ ሼክ ማሕሙድ ኣብ ስልጣን ምስ መፀ እታ ፌደራል ሲስተም ሕጂ ጁባላንድ ኣላ ኣብ ታሕቲ ባይዶዋ ኬስማዮ ገለ ዘለዋ እታ ናይ መቃዲሾ ኣላ ፑንትላንድ ኣሎ ሕጂ ነዘን ካብ ሶማሊላንድ ብሶማሊላንድ ኮይና ናፃ ሃገር ክንከውን ኣይንደልን ኢና ዝብሉ ዘለው ህዝብታት ወይ ከዓ ቀቢላታት እታ ዓባይ ሶማልያ ናትኩም ፌደራላዊ ምምሕዳር ክምስርተልኩም እየ ዝብል መብፃዕታት ትህቦም ኣላ ስለዚ እቲ ፌደራላዊ ስርዓት እውን ብሙሉእ ዝቆመ ኣይኮነን ጌና ኢቮልቭ ዝገብር ዘሎ ወይ ከዓ ዝምዕብል ዘሎ ክንብል ንኽእል ዋላ እቲ ናይ ውዕል መግዛእቲ መጠን ሶማሊላንድ ከም ሓደ ኤንቲቲ ወይ ከም ሓደ ክፋል ተረኣኻያ እኳ ኣብ ውሽጣስ ውህቲ ኣይኮነትን ዋላ ነቲ ናንፅነት ወይ መሰር ርእሰ ውሳነ ዝምልከት ማለት እዩ ሕጂ ፎርማጆ ኣብ ስልጣን ከሎ ነዚ ዘሎ ፌደራላዊ ስርዓት ክንቅይሮ ኣለና ምክንያቱ ዜጋታት ክመርፁ ኣለዎም ዜጋታት ሓደ ሰብ ሓደ ድምፂ ክህልዎ ኣለዎ ዝብል ሓሳባት ኣምፂኡ ነይሩ ግን ብዙሕ ተቃውሞታት እዩ ገጢምዎ ሕጂ እውን እዚ ዘሎ ናይ ሼክ ማሕሙድ መንግስቲ እውን ናብኡ ክምለስ ደሉ ንኣብነት ድሕሪ ቁርባ ዋርሕ ሶማልያ ምርጫ ክትገብር ይበሃል ኣሎ ሼክ ማሕሙድ ዜጋታት ክመርፁ ኣለዎም ዝብል ኣረኣእያ ኣለዎ ግን ብዙሓት ከዓ እንታይ እዮም ዝብሉ ዘለው ኣብ ብዙሕ ክፋላት ናይ ሶማልያስ መረፃ ክትካየድ ኣይከኣልን እዩ ምክንያቱ እቲ ሃገር ርግእቲ ስለዘይኮነት ስለዚ መረፃ ትካይድካ ኣብተን ዓበይቲ ከተማታት ከም በዓል መቃዲሾን ከባቢኣን እዩ እቲ ዝያዳ ምርጫ ዝግበር ስለዚ እቲ ማእከላይ መንግስቲ ናይ ከባቢ መቃዲሾን ከባቢኣን ድምፂ ሒዙ ጥራሕ እዩ ኣብ ስልጣን ክመፅእ ዝኽእል ስለዚ እቲ ናይ ዜጋ ፖለቲካስ ምስ ርግኣትን ሰላምን ስለዝኸይድ ኣብ ሶማልያ ንግዚኡ ክትግበር ኣይከኣልን እዩ ስለዚ በቲ ቀቢላዊ ኣሰራርሓ ከምቲ ዝፀንሖቶም ናይ ቀቢላ መራሕቲ እሶም እዮም ወከልቲ ክመርፁ ዘለዎም ናብ ዝብል እዚ ኩሉ ግዜ ኣሰሓሓቢ ኣርእስቲ ኣብ ጉዳይ ሶማልያ ምዝ ዝመፅእ ካልእ ኩነታት እንድሕር ኣሎ ሓደ እቲ ዝጠቐስካዮ እዚ መግዛእቲ ወይ ከዓኒ ውልቀ ምልኪ ናይ ስያድ ባሬ ኣብ ልዕሊ ሶማልያ ዝነበረ ማለት እዩ ስያድ ባሬ ካብ ከባቢ 69 ጀሚሩ ክሳብ 91 ንሶማልያ ኣመሓዲርዋ ኣብቲ ዝበዝሐ ግዜ ከዓ ፀቃጢ ዝኾነ ወታደራዊ ድኾነ ብኡ መጠን እውን ሓውሲ ማሕበራዊ ወይ ኮሚኒስት ዓይነት ኩነታት ሒዙ እዩ ዝኸይድ ነይሩ ድሕሪኡ ኣብ ምውዳቕ ናይ ስያድ ባሬ ሶማልያ ከም ዝንሪኣ ዘለና ተኸፋፊላ ብፍላይ ከዓ ተን ዓበይቲ ስቴትስ ዝዓባይ ሶማልያ ንብላ እዛ ሕጂ ሶማሊላንድ እትኽፈል ዘላ ካልእ እውን እታ ፑንትላንድ ምናልባሽ ካብ ሶማልያ ሙሉእ ናፅነት እኳ ተዘይኣወጀት ከም ሓንቲ ርእሳ ዝኽኣለት ወይ ኣውቶኖመስ ስቴት ኮይና ትኸይድ ኣላ ሕጂ እቲ ውልቀ ምልክነት ናይ ስያድ ባረን እቲ ኣንፃሩ ዝመፀ ቃልሲ ናይ ሶማልያውያን ብፍላይ ከዓኒ ኣንፃሉ ዝኸደውን ናይ ምዕራብ ክትብሎ ትኽእል ኢኻ ፀቕጢ ኣብቲ እዋን እቲ ብትክክል እንድሕር ዘኪረየ ስያድ ባረ እንታይ ዝብል ነይሩ ኣነ ናብ ሓንቲ ቆፎ ኮፍኮም ዝኽበልከ ዘለኹ ምናልባሽ ንዓይ ካብታ ቆፎ እንድሕር ኣልዒልኩም ነቶም ኣናብ ክወፅኦም ብካልእ መገዲ ስኒ ሶማልያ ክትባታተን እያ ዝብል ርድኢት ነይርዎ መስለኒ ሕጂ ልክዕ ካብኡ እውን ኣይወፃናን ምስ ናይ ኣሜሪካ ምትእትታው ድሕሪኡ ዝኸደ ኩነታት ርኢኻ ሶማልያ ኣብ
ሰለስተ ብዛዕበየ ክትብሎ ትኽእል ኢኻ ትኻልእ ከፊ ገዲፍካ ከምዚ ዝበልክዎ ተመቒላ ኣላ ሶማሊላንድ ኣላ ፑንትላንድ ኣላ ሶማልያ ንበዓላ ኣላ እታ ሶማልያ ንብላ እውን ዳርጋ ርግኣት ዘይብላ ሃገር እያ ክትብላ ትኽእል ንዝኾነ ዕገርግር መመሰሊ እንድሕር ዘሊኻ መቃዲሾ እዩ መጀመርያ ዝመፅእ ማለት እዩ ሕጂ ምናልባሽ ንሕና እውን ክንመሃረሉ ዘለና ይመስለኒ እዚ እቲ ተራ ውልቀ ምልኪ ኣብዚ ምፍራስ ናይ ሶማልያ ከመይ ትሪኦ እስኻ እንታይ ሳዕቤን ኣምፅኡ ክንብል ንኽእል وحجي كم تزبل كياس يا دبارة أنا يزحبركم أنا يزمرحكم أنا انتزي الله خود حريت حاجر كتفرسي عندي زول نيرو قن كلهم ملختيكم يوم زولو مجمريا نهزبي صغيط أمي جزء نهزبي كنترول يقبرو كومون فلليات نهزبي تتقيمهم نتهزبي كم زبطاتن الصم حدنت كزبي كم زحلو لولاونت هاجر كم زحلو غيرهم يوم نفسهم زغربو سياد باره خاف كابهم استفلا يكونن سياد باره ولا خم إلو كوا نفسو بروجكت تجوره أبتي كباب سلطان زنبورو مسؤول زنبورو كن مبزحتهم توم كاب قبيلون كاب كبابيون زمرسو سباتيوم كاو حليف كاون بناي ربحا بناي قطبا تقمين ربحان استعساسرو نيروم نابنت زجوبانا لاند نبلو زلنا كبابي شبالي بزو حبتام حرشا مريز زلو خبابي تاتي روباتات قل زلو بتي زبزح كبابي صوماليا أزعم زبزح خبابي تسمينن مبرعون زلو دوبوب تحر كيت كاغن إيكويتر ويكا كنات مدري زحالفلو خبابي تاتيو حجي دوبوبن معرابن كتكيت كلخات زلا مع كفالنا صوماليا أو إيزولو كمون روباتات جوبان شبلين زفصلو خبابي تاتيو زيت نحر الشابو تاتيو أو عابنا يقطبا وددر زقبرالو زنبريو مسيار بارز تأساسرو سبات كأبو حيال إنفستمنت ويكأو وفرنا يقطبا زقبرو زنبريو التي بوليتيكا خامسة مستأساسري حجي اليوم بقبيلاوي بزمدنا بنايدم زمدنا استأساسرو دقفت سياد بارنيرو قال يوم كابنا يقطبا استأساسرو ناي كبابي براحة نيرو مالتي حجي كم تزبل كيو سياد باره أنا يزحبركم تايزكونا مس كبابي هاجراتون نابزح قرقز أتوي مس إثيوبيا أنا أبنت كلتا عبيتي كويناتات زكايديو تهاجرون دخم تسلا زخانت نايدق جمت تتاون زي في اللياقية حنصاب أبنت مس أمريكا نيرو أبتي حنصابون مس راشا نيرو تقلاباتي مرقز أزنبورو سبي سلازي أب صوماليا حيال تصاتفو زلوو نهزبي بوليتيكا ككايت زي كاله عمود داتا السوخة الركولو تسرعات كفرس كولو تكالات سلازي هانسا اتحاقر مسؤول فريسا مالتي دارقا مبزحتن بول كاملكي زمرها حاقرات كا اتشان دارقا نسيو مخنياتو توم ملختي نساتهم تكالات سلازغونو ህዝባዊ ትካላት ከይመስረቱ ስለዝሓልፉ ወይ ወተሃደራውን ናይ ፀጥታን ትካላት እዩ እቲ ዝሓየለ እቲ ናይ ፀጥታ ትካላት ምስቲ ውልቀ መላኽት ስለዝፈርስ እሱ ክፈርስ ከለኻ እቲ ሃገር ተበታቲና ትኸይድ ማለት እዩ ከምቲ ዝበልናዮ ሶማሊላንድ ኣብ 1960 ብወለንትኦም ብድልየቶም እዮም ምስ ዓባይ ሶማልያ ሓንቲ ሪፐብሊክ ሃገር ክንምስርት ኢሎም ሓቢሮም ግን بقداي والكامل كسلا زخونو عم ود أتاف سياد بارخيت كله تي زدليو ويكا تولنتاوي محبار ويكا حدندت مفتار زبل قديفهم كاب صوماليا كهدمو كنسألو يوم دليم تي نريو زلنا خا كابو وانت السبقسة صقم كاخصال حجي غصلالو صومالي لاند الان زارب لناون أمبر أب جوبالاندون كم يزلو أب بونتلاندون بمتانو خم يو زلو سلازي تسرعات ناي صوماليا درجة مقادشون كبابي أنترا يزقواطر كم نفلتهم تتاوني هاجرات نيرويو أفريقيا وحبرت
ከም ኣኽባሪ ሰላም ኮይኑ ኣብታ ሃገር ነታ ሃገር ክትረጋጋእ ብዙሕ ውፅዒር እዩ በቲ ሓደ ወገን እውን እቲ ኣፍሪቃዊ ሕብረት መሳርሒ ናይ ገሊአን ሃገራት ንኣብነት ከም ኢትዮጵያን ኬንያን ኮይኑ እውን ኣገልጊል እዩ ስለዚ ብውሽጣዊ ጉዳያታ ኩነታታት ድኽምቲ ሃገር ስለ ዝኾነት ናይ ደገ ምትእትታው ከዓ ተስተኣናግድ ሃገር ኮይና ርግእቲ ሃገር ኮይና ክትወፅእ ኣይከኣለትን እዚ ንሪኦ ዘለና ሕጂ ናይ ሶማሊላንድ ሃገርነት ምፍላጥ ምትእትታው ናይ ሃገራት ናይ ቱርኪ ናይ ግብፂ ናይ ኢማራት ናይ ኢትዮጵያ ናይ ኬንያ ክትሪኦ ከለካ ካብ ድኽመት ናይ ሶማልያ ዝብገስ እዩ ቀንዲ ከዓ እቶም መለኽቲ ስርዓታት ከም ናይ ሲያድ ባረ ዝበሉ ህዝባዊ ስርዓት ናይ ዜጋወታት ስርዓት ክፈጥሩ ስለ ዘይከኣሉ ንሳቶም ምስ ፈረሱ እቲ ሃገር ናይ ደገ ምትእትታው ከም እትፈቅድ ኮይና ሕራይ እዛ ሕጂ ሶማሊላንድ ኢልና ንዛረበላ ዘለና ሃገር ትኹን ዞባ ትኹን ኣብ ሓደ ስትራቴጂካዊ ቦታ ዝተደኮነት እያ ብደቡብ ክትሪኣ ከለካ ምስ ዓባይ ሶማልያ ወይ ምስ ፑንትላንድ ዝተፀግዐት እያ ብሰሜን ምስ ጅቡቲ ብምዕራብ ምስ ኢትዮጵያ ብምብራቅ ከዓ በቲ ጋልፍ ኦፍ ዓደን ኣሎ የመን ከዓ ኣብቲ ስግራ ኣላ ማለት እዩ ዳርጋ ኣብቲ መፃቦ ናይ ቅሕ ባሕር ገፃ እውን ዝመፀት እያ ሕጂ ምናልባሽ ማዕረ ክንደይ ኣወናዋኒት ሃገር ወይ ከዓኒ ሃገራት ኣብኡ ንክሰፍራ ከም ዝደሊኣ ርዱእ ኩነታት እዩ እስከ ናብ እስራኤል ንምፃእ ሕጂ እስራኤል ስለምንታይ እያ ንሶማሊላንድ ፈሊጣታ ዝብል ሕቶ ሓደ ካብቲ ንኩሉ ሰብ ክገርሞ ዝኽእል እዩ ምክንያቱ እስራኤል ሓንቲ ፅዮናዊት ዝኾነት ሃገር ክትበሃል ትኽእል ሶማሊላንድ ከዓ ዳርጋ እስላሚክ እኳ እንተዘይበልናያ ግን ብሙስሊም ዝተዓብለለት ሃገር እያ ስለዚ ክልተ ኣንፃር ክትብለን ትኽእል ኢኻ ኣብቲ ናይ ሎሚ ዘለዎ ፖለቲካዊ ኣቃውማ ተርኢናዮ ማለት እዩ ብኡ መንፅር ክንሪኦ ከለና ግን እስራኤል ብናታ ኢንተረስት ወይ ናታ ኣገዳስነትን ካልእ ከዓ እዚ ናይ ኣብርሃም ኣኮርድ ዝበሃል ትራምፕ ቀዳማይ ናቱ እብረ ስልጣን ዝጀመሮ ምስ እስራኤል ናይ ዓረብ ሃገራት ዝምድና ኢሉ ዝገበሮ ነዚ ክልተ ጠቂሶም እዮም ንሶማሊላንድስ ከም ሃገር ክንፈልጣ ኢና ዝብሉ ዘለው እስከ እንታይ ኮይኑ ይረኣየካ ኣብዚ እንታይ እዮም ክረኽቡ እስራኤል ስለምንታይ ቀዳሚት ሃገር ኮይና ንምንታይ ደይተፀበየት ንካልኦት ብሓፈሽኡ ንሪኦ ከለና ናይ ረብሓ ጉዳይ እንድዩ ከምቲ ዝበልከዮ ሶማሊላንድ ኣብ ኣዝዩ ኣገዳሲ ስትራቴጂካዊ ከባቢ እያ ተደኪና ዘላ ዋላ ናይ ሎሚ ጥራሕቲ ዘይኮነ ኣብ ታሪክ ተመሊስና እንድሕር ርኢናያ እውን ወደብ በርበራ ወደብ ዘይላ ታሪካዊ ወደባት እዮም ንኣፍሪቃ ምስ ማእከላይ ምብራቕን ምስ ህንዳዊ ውቅያኖስን ብኸምኡ ቢልካ እውን ብቀይሕ ባሕሪ ቢልካ ናብ ምስ ኤሮጳ ምስ ግሪክን ካልኦት ከባቢታትን ሮማዊ ግዝኣታት ዝራኸቡ ዝነበሩ ከባቢታት እዮም ስለዚ ብታሪክን ብኩሉ ተመፂኻ ስትራቴጂካዊት ሃገር እያ ወይ ከዓ ከባቢ እዩ ሕጂ ምዚ ኩነታት ናይ ዓለም ስለ ዝቕየር ዘሎ እቲ ስርዓተ ዓለም ስለ ዝቕየር ዘሎ ሓድሽ ኣሰላልፋታት ሓድሽ ኣወዳድባታት ኣብቲ ከባቢና ንርኢ ኣለና እስራኤል ንሶማሊላንድ ጥራሕ ዘይኮነት ፈሊጣ ከምዚ ቅድሚ ሕጂ ዝበልናዮ ናይ ኤርትራ ወይ ከዓ ናይ ኢትዮጵያ ናይ ቀይሕ ባሕሪ ድሬታ መልኪትና እውን ኣብ ተዛረብናሉ ኣምባሳደር ናይ እስራኤል ናይ ኢትዮጵያ ድሌት ባሕሪ ክትውንን ዝብል ድሌታ ቅቡል ከም ዝኾነ እዩ ገሊፁ ስለዚ እስራኤል በቲ ልሙድ ኣህጉራዊ መገዲ ናይ ዲፕሎማስያዊ መገዲ ተቐይዳ ዘይኮነት ንዘመናት ወይ ከዓ ንዓመታት ብናይ ሓይሊ ፖለቲካ ስለ ትኸይድ እዚ ከም ዘተኣማምና ፈሊጣ ኣላ ሕጂ ኩነዴታት ኩነዴ ከም ዝወርዳ ጠፊእዋ ኣይኮነን ግን ኩሉ ግዜ ኣሜሪካ ሒዛ ስለ ትንቀሳቐስ እስራኤል ኩሉ ግዜ ብሕጊ ትኸይድ ሃገር ኣይኮነትን ካብቲ ከባቢ እውን ዝተነፀለት እያ ሕጂ ምስ ሃገራት ትገብሮ ፍሉይ ዝምድናታት ኣሎ ከም ዝበልከ ሕጂ ናይ ኣብርሃም ኣኮርድ ገይራ ኣብርሃም ኣኮርድ ክትብል ከለካ እቶም ናይ ኣብርሃም ሃይማኖታት ዝኽተሉ ክርስትና
ምስልምና ከምኡ ናይ ይሁዳዊ ሃይማኖት ዝኽተሉ እዚኦም ሰለስቲኦም ሓቢሮም ኣብ ሓደ ክመፁ ዝብል እዩ ቀንዲ ዕላምኡ ግን ንኢራን ምንፃል ከምኡ እውን እቲ ብእስላማውያን ጉጅለታት ካብ ፍልስጤም ይኹኑ ካብ ካልኦት ሓይልታት ኣብ ልዕሊ እስራኤል ዝወርድ ነበረ ተነፅሎን ፀቕጥን ንዑ ንምብዳሕ ተባሂሉ ዝኸይድ ዘሎ እዩ ካብኡ ሓሊፍካ እውን እስራኤል ኣብ ማእከላይ ምብራቕ ሓያል ሃገር ኮይና ኣላ ሕጂ ብፍላይ ብቴክኖሎጂን ብኢንዱስትሪን እትነዓቕ ሃገር ኣይኮነትን ኣብ ማእከላይ ምብራቕ ሓይላ ስለ ዝወፀት ኣብ ምስ ስዑድያ ምስ ኢማራት ዝምድናታት ክትፈጥር ትደሊ ኣላ ሕጂ ኣብተን ሃገራት ዓብ ፀቕጢ እዩ ዘለዋ ስለዚ ብናተይ ኣረኣያ እዚ ናይ እስራኤል ውሳነ ናይ እስራኤል ጥራይ እዩ ኢልካ እውን ክትሓልፎ ዝከኣል ኣይመስለኒ ምናልባት ኢማራት ወፂኣ ደፊራ ኣይተዛረበትን ኣላ ግን ብውሽጢ ውሽጢ ናይ እስራኤልን ናይ ኢትዮጵያን ናይ ኢማራትን ኣጀንዳ ኮይኑ ይስምዓኒ ንዓይ ኣሜሪካ እውን እዚ ናይ ትራምፕ መንግስቲ ክሳብ ሕጂ በቲ ናይ ነታንያሁ ውሳነ ተደሪኸ ናተይ ውሳነ ኣይህብን እየ ግን ክነፅንዖ ኢና ንድሕሪት ዘይምለስ ወሳነ ዝኾነ መግለፂ ካ ክነውፅእ ኢና ኢሉ ትራምፕ ተማባፂዑ ኣሎ ኣብቲ ምስ ኒውዮርክ ታይምስ ዝገበሮ ኢንተርቪው ማለት እዩ ሎሚ ናታንያሁ ንኣሜሪካ ከይድሎ ምስ ትራምፕ ካብ ዝዛረብሉ እዚ ሓደ ኣርእሲ ክኸውን ይኽእል እዩ ናይ ቃዛ ኩነታት ኣሎ ናይ ኢራን ኩነታት ከምኡውን እዚ ናይ ሶማሊላንድ ከም ዓብዪ ኣጀንዳ ኮይኑ ዝግለጽ ይመስለኒ ስለዚ ከም ዝበልካዮ ሓደ እስትራቴጂያዊ ወካዊ ኣገዳስነት ስለ ዘለዎ እቲ ከባቢ እስራኤል ኣብቲ ከባቢ ክትመፅእ ድሌት ኣለዋ ከም ንፈልጦ ብቀይሕ ባሕሪ ኣቢለን ዝሓልፋ መራኽብ ብመንግስቲ ሕቲ ናይ የመን ብዙሕ መጥቃዕቲ ክወርደን ፀኒሑ ብፍላይ ከዓ ናይ እስራኤል ምስ እስራኤል ዝተኣሳሰራ መራኽብ ብፍሉይ ከም ታርጌት ኮይነን ክጥቅዓየን ፀኒሐን እስራኤል ኣብ ልዕሊ ሕቲ ናይ ድሮን ደብዳባት ከም ዘካየደት ዝፍለጥ እዩ ሕቲ እውን ካብ የመን ናብ እስራኤል ናይ ሮኬት ደብዳባት ከም ዝገበሩ ዝፍለጥ እዩ ስለዚ እስራኤል ኣብቲ ከባቢ ቀሪባ ንወሽመጥ ዓደንን ንቀይሕ ባሕርን ክትቆፃፀር ድሌት ዘለዋ ይመስል ስለዚ ኣብ ሶማሊላንድ መደበር ክህልዋ በቀረባ ከዓ ንስርዓት ሕቲ ክትከታተል ይኽእላ ካብቲ ካልእ ዝወፅእ ኣርእስቲ እንታይ እዩ ክትግበር ይከኣል ዶ ኣይከኣልን ኣርእስቲ ኮይኑ ናይ ካብ ፍልስጤም ወይ ከዓ ካብ ቃዛ ስደተኛታት ወይ ከዓ ደቂ ቃዛ ናብ ካልኦት ሃገራት ክጣየሱ ዝብል መደባት እውን ኣሎ ካብተን ክጣየሱሉ ዝተባሃሉ ከባቢታት ከዓ ሶማሊላንድ ሓንቲ ምዃና እዩ ዝጥቀስ ግን እዚ ክትግበር ድዩ ኣይክግበርን ካልእ ኣርእስቲ ምክንያቱ ብዙሓት ሃገራት ጉዳይ ፍልስጤማውያን ኣብ ፍልስጤም ክፍታሕ ኣለዎ ብሰላማዊ መገዲ መንጎ ፍልስጤምን እስራኤልን ምይይጥ ተገይሩ ፍልስጤማውያን ኣብ ዓዶም ዝጣየስሉ ኩነታት ክፍጠር ኣለዎ እምበር ካብ ሃገሮም ተሰይዶም ናብ ካልእ ሃገር ክጣየሱ ነቲ ነገር ነባሪ ፍታሕ ኣየምፅኣሉን እዩ ዝብላ ሃገራት ኣለዋ ከምዚ ዝበልካዮ ዳርጋ እስራኤል ኮነነ ከም ድመፃ ፍሉጥ እዩ ነይሩ ግን ነዚ ግዲ ከይገበረት ኣብቲ ናታ ረብሓ ከም ዘተኮረት ፍሉጥ እዩ ብካልእ መገዲ ክንሪኦ ከለና እዚ ናይ እስራኤል ንሶማሊላንድ ከም ሃገር ኣፍልጦ ምሃብ ብብዙሓት ኩነታት ተኮኒኑ ኣሎ ክትብሎ ትኽእል ኢኻ ንሶማልያ ከዓኒ እቲ መሬታዊ ሓድነት ናይ ሶማልያ ከም ዝኣምኑ ብዙሓት ይዛረቡ ኣለዉ ኤውሮጳዊ ሕብረት ጋዜጣዊ መግለፂ ውፅእ ኣሎ ኣፍሪቃዊ ሕብረት ጋዜጣዊ መግለፂ ውፅእ ኣሎ ኢጋድ ገለ ሃገራት እውን ብውልቀን እዚ ሃገራት ዕራብ እውን ከምኡ ኣውፅአን ኣለዋ ሃገራት ከዓ ብውልቀን ነናተን ዝኾነ መግለፂ የውፅኣ ኣለዋ ንሶማልያ ነቲ ዓባይ ሶማልያ ከዓኒ ነዚ ናይ ሶማሊላንድ ከም ሃገር ኣፍልጦ ከም ዘይቅበልኦ ይነግራ ኣለዋ ማለት እዩ ካብዚ ውፅእ ኢልና ምስ ንሪኦ ግን ብፍላይ ኣብቲ ከባቢና ረብሓ ኣለዎን ወይ ከዓኒ ነቲ ኩነታት እቲ ብቐጥታ ይፀልዎን እዩ ዝበሃላ ሃገራት ክህልዋ ክእላ እየን ክሳብ ሕጂ ከዓ ክከላኸልኦ ዝፀንሓ ሃገራት ኣለዋ ከም በዓል
ኢትዮጵያ ንሶማሊላንድ ከም ሃገር ክትፈልጣ ኢላ ክሰርሕ ፀኒሓ ብካማሲኡ ከዓኒ ገምገም ባሕሪ ወይ ሊዝ ብክራይ ክትረክብ ናይ 20 ኪሎ ሜትር ስፍሓት ዘለዎ ካብ ሶማሊላንድ ክትረክብ ተስፋ ገይራ ነይራ ምናልባሽ ምስ ቱርክ ዝገበረቶ ስምምዕ ድሓር ኣብ መንጎ ሶማልያን ቱርክን ኢትዮጵያን ዝገበርዎ እሱ ዳርጋ ንድሕሪት ዝመለሰቶ እያ ትመስል ነይራ ብካልእ ክንሪኦ ከለና ከዓኒ ናይ ኤርትራ ኩነታት እውን ኣሎ እዚ ኢትዮጵያ ናብ ኤርትራ ወደብ ትብሎ ደላ ምናልባሽ ሶማሊላንድ ከም ሃገር ተተፈሊጣ ኣብ ሶማልያ ተረኺባቶ እቲ ኩነታት እቲ ህድእ ይብል ዶ ዝብል ካልእ ናቱ ዝከኣለ ኣርእስቲ ኣሎ ሳልሳይ ኩነታት ናይ ግብፂ ኣሎ ግብፂ ንኢትዮጵያ ኣብ ቀይሕ ባሕሪ ገፃ ከይትመፃ ብዙሓት ሃገራት ዓረብ ከዓኒ ንእስራኤል ኣብ ቀይሕ ባሕሪ ገፃን ንከይትመፅእ ክከላኸላ እየን ፀኒሐን ሕጂ ግን ኣብቲ ናይ ሶማሊላንድ እቲ ታሕተዋይ ወገን ናይ ቀይሕ ባሕሪ ወይ ኣብቲ ጋልፍ ናይ ዓደን እንድሕር ሰፊራ ማዕረ ክንደይ ኣብቲ ኩነታት እቲ ቁፅፅር ክህልዋ እዩ ናይ ስለያን ናይ ገለን ሓበሬታ ክህልዋ እዩ ዝብል ኣሎ እስከ በቲ መጀመርያ ንጀምር እሞ በቲ ናይ ኢትዮጵያ ንጀምር እዚ ናይ ሃገር ምፍላጥ እስራኤል ንሶማሊላንድ ናይ ሃገር ምፍላጥ ንኢትዮጵያ ዓብ ስጉምቲ ዓብ ሓጎስ ኮይኑ ይስማዓካ ምናልባሽ ኢትዮጵያ ትስዕቦ ዶ ኮይኑ ይስማዓካ ክሳብ ሕጂ እውን ንፁር መልሲ ዝሃበት ኣይምስለንን እተን ናይ ምን ሶማሊላንድ ከባቢና ከቢበንኣ ዘለዋ ሃገራት ጅቡቲ ሶማልያ ኤርትራ ከምኡውን ረብሓታት ዘለዎን ሃገራት ብጀካ ኢማራት ግብፂ ሓዊስካ ዳርጋ ነቲ ውሳነ ናይ እስራኤል ኮኒነንኦ እየን ኢትዮጵያ ንኣብነት እቲ መጀመርያ ምስ ተዓወጀ ገሊኦም ናይ ሶሻል ሚድያ ኣካላት ሓጎሶም ክገልጹ ጀሚሮም ነይሮም ግን ከም ዝስማዕ እቲ ስርዓት ብልጽግና ዳይሬክቲቭ ወይ ከዓ መግለፂ መጠንቀቕታ ዳርጋ ተዋሂቦም እዩ ዝበሃል እዚ ጉዳይ እዚ ከይትዛረብሉ ተባሂሎም ግን ኢትዮጵያ ወፂኣ ከዓ ነዚ ናይ ሶማሊላንድ እስራኤል ዝፈለጠቶ ወይ ከዓ ደገፍ ወይ ከዓ ኩነኔ እውን ኣይሃበትን ዘላ ሕጂ ብውሽጢ መግለፂ ተዘይሂብካ ደጊፍካ ያለኻ ማለት እዩ ከምዚ ኣብ ውድብ ሕብራት ሃገራት ከይደን ብዙሓት ሃገራት ሕጂ ሓደ ውሳነ ክወፅእ ከሎ ገሊአን ድግፋ ገሊአን ይቃወማ ገሊአን ከዓ ኣብስተይን ይገብራ ሕጂ እተን ኣብስተይን ዝገብራ ምስቲ ዝሓየለ ወይ ከዓ ምስቲ ዝበዝሐ ድምፂ ምስኡ ይኸዳ ኣለዋ ማለት እዩ ዳርጋ ደገፍቲ እየን ስለዚ ኢትዮጵያ ኣብቲ ናይ ኣንካራ ውዕል መንጎ ሶማልያን ኢትዮጵያን ዝተኻየደ ልኡላውነት ሶማልያ ከይድፈር ዝብል ልኡላውነትን ግዝኣታዊ ሓድነትን ዝብል ስለ ዘሎ ኢትዮጵያ ተደኣ ወፂኣ ነዚ ናይ እስራኤል ውሳነ ደጊፋቶ ነቲ ናይ ኣንካራ ውዕል ተፍርሶላ ማለት እዩ ስለዚ ብውሽጢ ዳርጋ ከም ዘለዎ ይኺድ እዩ ዘስምዕቲ ናይ ኢትዮጵያ ኣካይዳ ኣብ ባይታ ተሪእኻያ እውን ኢትዮጵያ ኣብ ወደብ በርበራ ወፍሪ ኣለዋ ምስ ኢማራት ስለዚ ኣብ ባይታ ኣብ ታሕቲ እቲ ናይ ዲፕሎማሲ ርክብ ዝቕፅል ዘሎ ይመስል ስለዚ ኢትዮጵያ ረብሓ ኣለዋ ኢለ ዝኣምን ግን ወደብ በርበራ ወይ ከዓ ናይ ሶማሊላንድ ኣፍ ደገ ምስትኻል ምስ ባፅዕን ዓሰብን ጅቡትን ድሕራ ወዳዲርካዮ ራሕቂ ኣሎ ዘመናዊ ቴክኖሎጂ ዓበይቲ ባቡራት ፈጣናት ባቡራት ተጠቒምካ ሓያል ኔትወርክ ናይ ፅርግያን ናይ መገዲ ባቡርን ምስ ዝህሉ እቲ ናይ ራሕቂ ፀገም ክንኪ ይኽእል እዩ ኣብዚ ዘለናያ እዋን ግን ሓንቲ መገዲ ወይ ከዓ ክልተ መገዲ ንኣዲስ ኣበባን ንጅቡትን ዝራኽባ ሕጂ ወደብ በርበራን ወደብ ጅቡቲ ክትካ ኣይክእልን እዩ ሓሰብ እውን ከም ወደብ ተማዕቢሉ ናብ ኢትዮጵያ ዝቐረበ ስለ ዝኸውን እቲ ናይ ዓሰብ ጉዳይ እውን ይፍታሕ ክትብሎ ኣይትኽእልን ኢኻ ኣብ ርእሲኡ ሶማሊላንድ ንኢትዮጵያ ከም ዝተባሃለ ከም ሃገር ኮይና ወደብ ኣይኮነትን ትህባ ዘላ ትሊዝ ዝበሃልሲ ክራይ እዩ ንሲቪላዊ ኩነታት ወደብ በርበራ ክትጥቀም ኣብቲ 20 ኪሎ ሜትር ዝተባሃለ ከዓ ናይ ሓይሊ ባሕሪ መደበር ክህልዋ ንተወሰነ ዓመታት እዩ ዝብል ስለዚ ምውናን ኣይኮነት ናይ ኢትዮጵያን ሕቶ ናይ ኣክሰስ ናይ ባሕሪ
ኢትዮጵያ ሓይሊ ባሕሪ ክህልዋ ገለጽ ኮይኑ ክፍታሕ ዝከኣል ይመስለኒ ግን ኢትዮጵያውያን ብሰላማዊ መገዲ ይኹን ብሓይሊ ይኹን ኣፍ ደገ ባሕሪ ክህልወና ኣለዎ ስለ ዝብሉ እዚ ናይ ሶማሊላንድ ጉዳይ ፍታሕ ዝኸውን ኣይመስለንን ሶማልያ ኦፍኮርስ ኣፍ ደገ ባሕሪ ክህቦም እዩ ካብ ቀይሕ ባሕሪ ምናልባት እውን እዚ ወሽመጥ ዓደን ዝያዳ ኣገዳሲ ዝኾነሉ ኩነታት ኣሎ ስለዚ ኢትዮጵያ ጥቕሚ የብላን ክትብል ኣይትኽእልን ኢኻ ግን እቲ ናይ ባሕሪ ምውናን ሸውሃት ግን ደው ዝብል ኣይመስለንን ናብ ኤርትራ ዝተንምፃእ ምናልባሽ ብኤርትራ ሓደ መግለፂ ወፂእ ኣሎ ብሓፈሻ ነቲ ኩነታት ኮኒኖሞ ካብኡ ሓሊፎም እውን ኣብ ባይቶ ፀጥታ ብመገዲ ቻይና ኣበርክቶ ክትገብር ኣለዋ እዩ ዝብል ሓደ እዚ መግለፂ እዚ እንታይ ማለት እዩ ኢልካ ምርኣይ ኣገዳሲ ኪኖ እዚ መግለፂ እዚ ግን ሶማልያ ሃገር ምዃን ንዓና የኤርትራውያን ዝኾነ ነገር ስጋኣት ኣለዎ ድዩ ሕማቕ ነገር ኣለዎ ድዩ ብምንታይ ኢና ክንሪኦ ዘለና ምናልባሽ ኣብዚ ኩሉ ግዜ ብመንግስቲ ኤርትራ ዝረአ ነገር ሶማልያ ብዝገበረትልና ቀደም ከም ዕዳ ወይ ከዓኒ ከም መልሲ ክንገብረላ ኣለና ተባሂሉ ምስ ዝተፈላለዩ ተቃወምቲ ሓንሳብ ሓንሳብ እውን መንግስቲ ናይ ሶማልያ ምድግጋፍ ይረአዩ ግን ኪኖዚ ውፅእ ኢልና ከም ሓራ ዝኾነ ምርጫ ርኢኻ ስኒ ሶማልያ ሃገር ምዃኑ እንታይ እዩ ንዓና ጥቕሚ ድዩ ጉድኣት ድዩ ወይስ ኣይሞቐና ኣይዘሕለና ዓይነት ኢልካ ትገድፎ ኩነታት እዩ እቲ ኣካይዳ መንግስቲ ኤርትራ ተሪኢኻዮ ኩሉ ግዜ ተገላባጥን ድዩ ምስ ሶማልያ ቀደም ኣብ ግዜ ቃልሲ ሓያል ዝምድና ስለ ዝነበረና ሕጂ ሞሳ ክመልስ ዝበሃል ኣነ ቅቡል ኣይመስለኒ ምክንያቱ ምስ ስትራቴጂካዊ ረብሓኻ ኢኻ ትኸይድ ምስ ሱዳን እውን ከምኡ ንብል ነርና ኢና ምስ ሱዳን ግን ክንደይ ግዜ ተራፂምና ምስ የመን ከምኡ ንብል ነርና ምስ ኢትዮጵያ ከምኡ ንብል ነርና ምስ ኢትዮጵያ ተዋጊእና ምስ የመን ተዋጊእና ምስ ሱዳን ተዋጊእና ምስ ሶማልያ ዘይተዋጋእና ምናልባት ብቐጥታ ኣብቲ ደብ ስለ ዘይንተኣሳስር ክንከውን ንኽእል ኢና ኣብቲ ናይ ሶማሊላንድ ዝበልካዮ ሶማሊላንድ ከም ሃገር ናፃ ክትከውን ንኢትዮጵያ ንኤርትራ ረብሓ ኣለዎ ዶ የብሉን ኣገዳሲ ሕቶ ይመስለኒ ሓደ ከም ኣምር ተወሲድናዮ ተደኣ ሶማሊላንድ ክትፍለ ኮይና ካልእ ሳዕቤን ኣለዎ ኣብቲ ዞባ ሶማሊላንድ ስቂላ ተፈልያ ኣይኮነትን ትኸይድ ከም ዝበልናዮ ኣብ ውሽጢ ሶማሊላንድ ኩሎም ኣይኮኑን ሶማሊላንድ ክትፍለ ዝደልዩ ከምኡውን ሶማሊላንድ ተፈልያ ማለት ሶማልያ እውን ክትጋማማዕ እያ ማለት እዩ ኣብ ሶማሊላንድ ተደኣ ሶማሊላንድ ናይ ሶማሊላንድ ሃገርነት ተፈጢሩ ኢትዮጵያ ትደልዩ ንኣብነት ኣብ ኢትዮጵያስ እዚ ደቡባዊ ክፋል ናይ ቀይሕ ባሕሪ ናይ ኤርትራ ህዝቢ ዓፍር ኢትዮጵያዊ እዩ ኤርትራዊ ኣይኮነን ዝብል ኣተሓሳስባታት እውን ኣሎ ስለዚ ኣንጻርቲ ናይ 1964 ናይ ካይሮ ውዕል ኣንጻሩ እዩ ዝኸይድ ዘሎ ማለት እዩ ስለዚ ሶማልያ ከም ሃገር ተፈሪሳ ኢትዮጵያ ከም ሃገር ክትፈርስ እውን ተፈቅድ ኣለኻ ማለት እዩ ዝተፈላለዩ ሓይሊ ዘለዎ ሓይሊ ተጠቒሙ ክፍለ ወይ ከዓ ናይ ካልኦት ሃገራት ረብሓታት ዘለዎት ሃገራት ኢደን ብምትእትታው ልኡላውነት ሃገር ዝደፍራሉ ግዛእታዊ ሓድነት ሃገር ከይክበር ዝገብራሉ ኩነታት ትፈጥር ኣለኻ ማለት እዩ ስለዚ ጉዳይ ሶማሊላንድ ምልክት ከም ምልክት ኣለዎ ማለት እዩ ብዩ ሕጂ ኣፍሪካዊ ሕብረት ኮኒንዎ ዘሎ ምስቲ ናይ 1964 ናይ ካይሮ ውዕል ዝፃረር እዩ ልኡላውነት ናይ ሶማልያ ግዛእታዊ ሓድነት ናይ ሶማልያ ክሕሎ ኣለዎ ዝብል መግለፂ ይውፅኡ ኢጋድ እውን ከምኡ ኢጋድ ከም እንፈልጦ ዝበዝሕ ግዜ መሳርሒ ኢትዮጵያ እኳ ተኾነ ግን ከም መርገፅ ናይተን ሃገራት ውድብ ስለ ዝኾነ ነዚ ናይ ሶማሊላንድ ብምስራኤል ምፍላጥ ኮኒንዎ ኣሎ ስለዚ ንኤርትራ ከም ኣምር ተወሓደ ከም ኣምር ትርጉም ኣለዎ ማለት እዩ ሶማሊላንድ ተፈልያ ማለት ካብ ኤርትራውን ገሊኡ ከባቢታት ክፍለ ምኽእል ማለት እዩ ኣብ ኢትዮጵያ እውን
ዘይጠዓሞ ተረጊፅና ዝብል ህዝቢ ክፍለ ይኽእል ማለት እዩ ከምዚ ናይ ደቡብን ናይ ሰሜንን ሱዳን ሪኦ ዘለና ሱዳን እውን ሕጂ ፀገማት ኣለዋ ምብራቅን ምዕራብን ኣብ ክልተ ክትምቀል ትኽእል እያ ማለት እዩ ዝተረግፀ ህዝቢ ዘይጠዓሞ ህዝቢ ክፍለ ተይልካ እቲ ዞባ ኣብ ተነቃፊ ኩነታት እዩ ዘሎ ናብ ዝገደደ ኩነታት ዘሰጋግሮ ከዓ መስለኒ እዚ ውሳነ እዚ ምናልባሽ በቲ ዓለማዊ ሕግን በቲ ኩነታት ናይ ኣፍሪቃ ክትሪኦ ከለካ ብፍላይ ከዓ እዚ ናይ ኣውሮጳዊ ናይ ኣፍሪቃዊ ሕብረት በዚ ትብሎ ዘለካ ኣይ ቲንክ ከምኡ ክኸውን ዘለዎ ግን ኣርጊመንት ወይ ከዓኒ ኣካታዒ ነጥብታት ኩሉ ግዜ ይመፅእ ትርኢኻ ኤርትራውያን ንባዕልኩም ናፅነትኩም ወሲድኩም ከመይ ጌርኩም ኢኹም ንዓና ናፅነትና ንክንወስድ ትኽልክሉና ዝብሉ ናይ ሶማሊላንድ ሰባት ብዙሕ ትሰምዕ ኢኻ ብካልእ ወገን ከዓኒ ካብ ኤርትራውያን ንላዕሊስ ኢትዮጵያውያን ዘይኮኑ ነዚ ክቃወምዎ ዘለዎም ኤርትራስ ሓንቲ ንእሽተይ ተዛማዲ ከዓ ጥርንፍ ዝበለት ሃገር እያ ኢትዮጵያ ግን ሓንቲ ፌደራል ኮይና ኣብ ሕድሕዳ ኩናት ዝረኣያ ናይ ምንፃል ዓይነት ናሬሽን ወይ ተርእዮታት እውን ዝፍጠረላ ኩነታት ብቐረባ እዚ ናይ ትግራይ ኩናት ከም ኣብነት ርእዩ ስለምንታይ እዩ ብኣንፃር ዝኸውን ዝበሃል ዘረባታት ትሰሚዕ ኢኻ እሞ ምናልባሽ በዚ ትብሎ ዘለካ ኣህጉራዊ ሕጊ ምኽታልን ምናልባሽ ዘዝተስአ እውን ክንፀልየ ናይ ዝብል መንፈስ ዘይምሕዳርን ብከምኡ ክረአ ኣገዳሲ ይመስለኒ ኣነ እውን ኣብ ዝብሎ ዘለካ ይሰማማዓለየ ኪኖ ግን ከም ኣብ ገሊኡ እቲ ኣብ ወረቐት ዘሎ ኣህጉራዊ ሕግን እቲ ኣብ ባይታ ዘሎ ኩነታት ከዓ ተረኣዩ ከይድ ኣለዎ እንዲ ንኣብነት ሶማሊላንድ ክትፍለን ከይትፍለን ናይ ሶማልያ ጉዳይ ወሳኒ እዩ ኣብ ሶማልያ ሓያል ማእከላይ መንግስቲ ርጉእ ፖለቲካ ሳታፍ ፖለቲካ ምዝህሉ ሶማሊላንድ ክትፍለ ባዕላ እውን ክትፍለ ትደሊ ኣይመስለንን ንኣብነት እቲ ቀዳማይ ጀነሬሽን ናይ ሶማሊላንድ ከም ዝብልናዮስ ኣብ ስሳታት ብወለንትኡ ምስ ሶማልያ ተሓዊሱ እዚ ሕጂ ዘሎ ወለዶ ዝበዝሕ ክፍለ እዩ ዝደሊ ምክንያቱ ተመክሮታቱ ናይ ዝሓለፈ 30 ዓመት ናይ መፅቀጥቲ ከምቲ ዝብልዎ ናይ ጀኖሳይድ ብሞቃዲሾ ተረጊፅና ተቐቲልና ዝብሉ ስለ ዝኾኑ እቲ ተሓሳስባቲ ኣብ ውሽጦም ሰሪፁ ኣሎ ስለዚ ተደኣ ሶማልያ ንሶማሊላንድ ክትሓቕፋ ዘይክኢላ ወይ ከዓ ርጉእ ናይ ፖለቲካ ስርዓት ኩነታት ክትፈጥር ዘይክኢላ ሶማሊላንድ ዘይራ ክትፍለ ትኽእል እያ ማለት እዩ ምክንያቱ ኣብ ባይታ ዘሎ ኩነታት ንሱ እዩ ኣብ ባይታ ካብተን ዝረግኣ ከባቢታት ናይ ሶማልያ ሶማሊላንድ እያ ከም ዝረኣናዮ ብምርጫ ዝወረድን ዝደይብን መንግስቲ ኣለዋ ብተዛማዲ እውን ካብ ቀርኒ ኣፍሪቃ ዳርጋ ሓያል ዝኾነ ናይ ፖለቲካ ስርዓት ኣለዋ ላዕለዋይን ታሕተዋይን ገዛ ዝበሃል ብዜጋ ዝምረፅ መንግስቲ እቲ ላዕለዋይ ገዛ ከዓ ነቶም ብሄራት ናይቲ ከባቢ ዝውክሉ ዘለዎ ስርዓት እዩ ርጉእ ስርዓት ኣብ ሃርጌሳ ትኸይድካስ ንኣብነት ዓርቢ ጅምዓ ክኸውን ከሎ ቀትሪ እቶም ነጋዶ ናይ ገንዘብ ሸቃጦ ገንዘቦም ኣብቲ ዕዳጋ ኣብኡ ብሓደ ሻሽ ወነፀላ ከዲኖሞ ንመስጊዶም ከዱ ክምለሱ ከለዎ ኣብኡ ፀንሖም ዝንክፎ ሰብ የለን ተወሓደስ ሓያል ዝኾነ ማሕበራዊ እምነት ምትእምማን ኣብ ውሽጦም ኣለዎም ንሶማሊላንድ ከዓ እቶም ደቂ ሶማሊላንድ ከም ሃገር እዮም ዝፈልጥዋ ስለዚ እቶም ወሰንቲ ደቂ ሶማሊላንድ ሃገር ኢና ኢሎም እንተኣሚኖም እቲ ካልኣይ ዝኸውን ማለት እዩ ስለዚ ሶማልያ ክትሓቕፎም ሃገራዊ ወይ ከዓ ጥዑይ ፖለቲካዊ ስርዓት ክትፈጥር ተዘይክኢላ ሶማሊላንድ ከዓ ዝሓሸ ስርዓት ክፈጥር ተኽኢላ ዴፋክቶ ኢንዲፐንደንት እያ ዘላ እቲ ኢንዲፐንደንስ ከዓ ክቕፅል እዩ ማለት እዩ እተን ሃገራት ከዓ ክንፈልጣ ከይንፈልጣ ዝብላ ዘለዋ እኳ ካብቲ ኣብ ባይታ ዘሎ ኩነታት ተበጊሰን እየን ካብ ድኽመት ናይ ሶማልያን ካብ ርግኣት ናይ ሶማሊላንድን ተበጊሰን እየን ኣብ መጨረሻ ዝመፀ ነገር ድሕሪኡ ኣብዚ ሕጂ እዋን በፂሓቶ ደላ ሶማሊላንድ ናብ ሃገር ደረጃ ገፃ ትኸይድ ኣላ ማለት እዩ ከምዚ ዝበልካዮ ሓደ ርጉእ ዝኾነ ፖለቲካውን ማሕበራውን ስርዓት ተኺላ ፀኒሓ ንኸባቢ 34
ዓመት ማለት እዩ እዛ ሶማሊላንድ እንብላ ዘለና ሓንቲ ንእሽተይ ኣብ ስትራቴጂካዊ ቦታ ዝተደኮነት ከባቢ 6 ሚልዮን ዘለዋ ሃገር ንበላ ወላ ዞባ ንበላ እያ ትኸውን ደላ ማለት እዩ ንመፃ እንታይ እዩ ምናልባሽ ገላ ሃገራት ዝስዕባ ኮይኑ ይስማዓካ ዶ ወይ ከምቲ ንኢትዮጵያ ዝገበራ ናይ ሶማልያ መንግስቲ ተጓይዩ ናይ እስራኤል ኩነታት ንድሕሪት ዝመልሶ ይመስለካ ዶ ምናልባሽ ካብዚ ከይደውን ናብ ካልእ ወታደራዊ ጎነፅ ገፁ ናይ ምኻድ ተኽእሎ ኣለዎ ኢልካ ትሓስብ ዶ እዚ ከመዛዘመ ኮነና መንግስቲ ሶማልያ ድሮ ጀሚሩ ኣሎ ከምቲ ዝበልናዮ እቲ ሜሞራንደም ኦፍ አንደርስታንዲንግ ኣብ መንጎ ሶማልያን ኣብ መንጎ ኢትዮጵያን ምስ ተፈረመ ሶማልያ ሓያል ዝኾነ ናይ ዲፕሎማሲ ወፍሪ እያ ኣካይዳ ንኢትዮጵያ ዳርጋ ዓቢሳታ ኢኻ ክትብል ትኽእል ብኩሉ መገድታት ሕጂ ናይ ሶማልያ መንግስቲ ኮፍ ኣይብልን እዩ ከምዚ ካብቲ ናይ ኢትዮጵያ ንላዕሊ እውን ዝያዳ ለቨሬጅ ወይ ከዓ ሚዛን ኣለዎ ሕጂ ክትብል ትኽእል ምክንያቱ ብዙሓት ሃገራት ኣለዋ ዝድግፍኦ ንዑ ማለት እየን ስለዚ ንግዚኡ እቲ ናይ ኣብ ውድብ ሕቡራት ሃገራት ኣብቲ ዞባዊ ከባቢታት ሶማሊላንድ ሃገር ክትከውን ክትፍለጥ እትኽእል ኣይመስለንን ግን እዚ ሓደ ስጉምቲ ናብ ኖርማላይዜሽን ከምዚ ኢትዮጵያውያን ባሕሪ ይግባአና ኢሎም በብንእሽተይ ጀሚሮም ኣብ መወዳእታ ግን ኣብ ዓለም ተቐባልነት ይረክብ ኣለዎ ዝብልዎ እቲ ኣጀንዳ ክደጋገም ከሎ እቲ ናሬቲቭ ክደጋገም ከሎ ኖርማላይዝ ዝኸውን ሰብ እንዳለመዶ ይኽእል ማለት እዩ ሕጂ እስራኤል ተዳ ተቐቢላታ ኣነ ኣብዚ ናይ ኣሜሪካ ድምፂ ወሳኒ ይመስለና ኣሜሪካ ውድብ ሕቡራት ሃገራት ቀሪባ ወይ ከምዚ ናይ እስራኤል ብኣዋጅ ንሶማሊላንድ ኣፍልጦት ህባ ኣይመስለንን ግን ኣብ ባይታ ነቲ ሁሉ ኩነታት ወይ ከዓ ክውን ኩነታት መዝሚዛ ምስ እስራኤል ክትውግን ትኽእል እያ ንኣብነት ሓይልታት ሕቲ ንምግታእ ተባሂሉ ወተሃደራዊ መደበር ክህልዋ ይኽእል እዩ ምስ ግዜ ከዓ ኣብ ባይታ ትዳ ተፈላጥነት ረኺቡት ናይ ሶማሊላንድ ጉዳይ ክኸይድ ይኽእል እዩ ኣብ ሓፂር እዋን ግን ናይ ሶማልያ ዲፕሎማሲ ከም ዝበልከ ሓያል ዲፕሎማሲ ክንርኢና ንወፍሪ ክንርኢና ማሕበረሰብ ዓለም እውን ኤውሮጳዊ ሕብረት ኮኒንዎ ኣሎ ካልኦት ሃገራት እውን ክኾኑና እየን ስለዚ ሶማሊላንድ ተቐባልነት ክህልዋ ዝብል እምነት የብለየን ግን እቲ ኩነታት ናይ ሶማልያ ውሳኔ ይመስለኒ ሶማልያ ርግእቲ እትደኣ ኮይና ሶማልያ ሓቋፊት ሃገር ተኮይና ንሶማሊላንድ ከይትፍለ ትሕግዝ መስለኒ ካብኡ ሓሊፍካ እቶም ኣብቲ ከባቢና ዘለው ጥሩፋት ናይ እምነት ሓይልታት እስላማውያን ሓይልታት ንኣብነት አልሸባብ አልቃይዳ ሕቲ ንኣብነት ኮኒኖም ኣለዉ ሕቲ ሕጂ እስራኤል ኣብ ሶማሊላንድ ተመፂኦም ንሶማሊላንድ ብሚሳይልን ገለን ክንድብድባ ኢና ዝብል ዘለዉ አልሸባብ ኮኒኖም ኣለዉ ከምኡውን ገሊኦም መምሃራን ናይ ሃይማኖት ደቂ ሶማል ንእስራኤል አንጻር አላህ ዝኾነት ሃገር እያ እዚኣ ስለዚ ኣብ ሶማልያን ሶማሊላንድን ኢዳ ተእትወሉ ጉዳይ የብላን ሶማሊላንድ ከዓ ንእስራኤል ትዕድም ሃገር ስለዝኾነት ክትኩነን ኣለዋ ዝብሉ ኣለዉ ስለዚ እዚ ተበጊሱ ዘሎ ናይ ሽበራ ጉጅለታት እውን ኢዶም ዘተኣታትውሉ ዝባዝሕሉ ንበዓል አልሸባብ ከምኡ ዝበሉ ሓይልታት ዕድል ዝፈጠር እውን ክኸውን ይኽእል እዩ ምናልባሽ እቲ ከባቢ ኩሉ ግዜ ከም ንብሎ ተሃዋሲ እዩ እዚ ኩነታት እዚ ወይ ንኣወንታ ወይ ንኣሉታ ከምዚ ዝበልካዮ ሶማሊላንድ መደበር ናይ ግብረ ሽበራ እውን ክትከውን ትኽእል እያ ብዙሕ መጥቃዕትታት ክመፅእ ይኽእል እዩ እንዳተኸታተልና ክንዕልለሉ ኢና ኣብ መጨረሻ ዝኾነ ነገር ተወሳኺ ተለካ ኣነ ወዲየ ከምቲ ኩሉ ግዜ ንብሎ እቲ ዞባና ድኹም ስለ ዝኾነ እዩ ናይ ደገ ምትእትታው ዘለዎ እተን ሃገራት ኣብ ውሽጠን ርግኣት ስለ ዘይብለን ካብ ውሽጠን ዕግርግር ኣለውን
ካብ ውሽጠን ከዓ ክፍለዩ ዝደልዩ ከባቢታት ይህሉ ማለት እዮም ምክንያቱ እቲ ማእከላይ መንግስቲ ሓቋፊ ስለ ዘይከውን ካብኡ ሓሊፉ እቲ ማእከላይ መንግስቲ ምስ ጎረባብቲ ሃገራት ዝራፀም ንናቱ ህዝቢ እውን ዝጭፍልቕ ስለ ዝኾነ ከም ዝበልናዮ ስርዓት ሞቃዲሾ ንደቂ ሶማሊላንድ ኣብ 1990 ስለ ዘሳቀዮም እዮም ምስ ሶማልያ ሃገር ክኾኑ ዘይደለዩ ኣብ ኢትዮጵያ እውን ከም ዝረኣናዮ እቲ መንግስቲ ነቲ ናቱ ህዝቢ ምሓራ ህዝቢ ትግራይ ህዝቢ ኦሮሞ ዝጭፍልቕ እንተኮይኑ እቲ ሃገር ርግእቲ ክትከውን ኣይትኽእልን እያ ናይ ደገ ምትእትታው ከዓ ክህሉ ንቡር እዩ ናይ ሱዳን እውን ከምኡ እዩ ናይ ሱዳን ወተሃደራዊ መንግስቲ ሱዳንን RSFን ስለተበታተኑ ክልቲኦም ህዝቦም ዝረግፁ ስለዝኾነ እዩ ኣብ ውሽጢ ሱዳን ናይ 15 ሃገራትን ሓይልታትን ምትእትታው ዘሎ ስለዚ ዜርና ናይ ሶማሊላንድ ጉዳይ ናይ ሶማሊላንድ ጥራሕ ኣይኮነን ናይ ሶማልያ ርጉእ ኩነታት ዘይምህላው ኣብ ዞባ ቀርኒ ኣፍሪካ ርጉእ ኩነታት ናይ ዘይምህላው ምልክት እዩ ስለዚ ኣብ ውሽጥና ክነተኩር ኣለና ኩሉ ግዜ